ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም ንእሽቶን ዓብን፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ እየ። ካብ ጀርመን ኮይነ ናተይ መደባት ዘርግሓልኩም ኣለኹ። ከምቲ ኩልሃትኩም ፈልጥዎ ኣነ ኣብ ስደት ተወሊደ ዓብየ ኤርትራዊ እየ። ብዛዕባ ሃገረይ ብዙሕ ይዛረብ ኣለኹ። ሓደ ክልተ ዓመት ኣብ ሚድያ ነጥፍ ኣለኹ። ሕጂ ኣነ ንባዕለይ ፖለቲካን ኣይኮንኩን፣ ሳይንቲስት ኣይኮንኩን፣ ወላ ሓንቲ ማለት ከምዚ ዲፕሎም ዘለዎ ሰብ ኣይኮንኩን። ብዛዕባ ፖለቲካ ከማን እቲ ኣብ ቤት ትምህርቲ ተማሃርክዎ፣ እቲ ብኤክስፒሪየንስ ዝወሰድክዎ ካብዛ ዓለም፣ እቲ ብዓይነይ ዝረኣኽዎ፣ እቲ ኣብቲ ናተይ ታይም ኣብቲ ናተይ ግዜ ኣብ ማእሰርቲ ዝረኣኽዎ፣ ምስ ሰባት ኤክስቼንጅ ዝገበርክዎ ሰን ሓሳባት፣ ነዚ ወሲደ እየ ኣነ ኣብ ፖለቲካ ነጥፍ ዘለኹ። ብዛዕባ ፖለቲካ ኣብ ዩኒቨርሲቲ ኣይተማሃርኩን። ብዛዕባ ፖለቲካ ጥራሕ መጽሓፍቲ እንብብ ነይረ፣ ምስ ሰባት ማለት ኤክስፒሪየንስ ኤክስቼንጅ እናገበርኩ ንባዕለይ ይምርምር ይመሃር እየ ነይረ። ሕጂ እዚ ጉዳይ ናይ ሃገር ኤርትራ ንኩላትና ኤርትራውያን ብጣዕሚ እዩ ትንክፈና። ማለት ሃገርና ስለ ዝኾነ እቲ ብዙሕ ህዝቢ፣ እቲ ብዝሒ ህዝቢ ናይ ኤርትራ ኣብ ስደት ይነብር ዘሎ። ኣነ ሕጂ ፎር ኤግዛምፕል ኣብዚ ተወሊደ ዓብየ። ካልኦት ኣብ ብዙሓት መንእሰያት ዝሓለፈ ዓመታት ከምኡ ከማን ዓበይቲ ናብ ስደት ወፂኦም ኣብ ስደት ነብር ኣለዉ። ስለዚ ብዙሕ ኤርትራዊ ብዛዕባ ሃገሩ ይሓምም እዩ፣ ይሓስብ እዩ፣ ከመይ ገይሩ ለውጢ ናብ ኤርትራ ክመጽእ ክእል። ሕጂ ኣብዚ ማስ ሚድያ፣ እዚ ስራሕ ናይ ማስ ሚድያ ቀሊል ኣይኮነን። ሰብ ኣብ ማስ ሚድያ ዝሰርሕ ተኮይኑ፣ ነጥፍ ተኮይኑ፣ ኩሉ ሻዕ ኮንስታንት ፕሮፌሽናል ክኸውን ክፍትን ኣለዎ። ጽቡቕ መደባት ክዝርግሕ ኣለዎ፣ ምስ ንፉዓት ሰባት ክሰርሕ ኣለዎ፣ ምእንቲ ናብ ቅድሚት ክመጽእ። ኣብዚ ኣነ ሕጂ ብዙሕ ጉድለት ነይሩኒ ዝሓለፈ ወርሕታት። ንባዕለይ ነዚ ክኣምነሉ ክእል ኣለኒ፣ ይኣምነሉ እየ ከማን። ሕጂ ብዙሕ ግዜ ጋገ ነይረ፣ ኣብ ማስ ሚድያ ወፅየ ዘይድልኒ ነገራት ዛረብ ነይረ፣ ብስምዒት ተበጊሰ ዛረብ ነይረ። ነዚ ይቅሬታ ክብል ይፈቱ ኣነ ማለት። ሕጂ ሎማዓንቲ ኣነ ከም ደላይ ፍትሒ እየ ናብ ህዝቢ ቀሪበ። ስንታይ ኣነ ብንእሽተይ ኣለኹ፣ እዚ ደላይ ፍትሒ ሰን ሓሳብ እሱ እዩ መብዛሕትኡ ግዜ ካብቲ ዲያስፖራ ዘሎ ህዝቢ ኤርትራ ንሕግን ፍትሕን ኢሉ ተላዒሉ ዘሎ፣ ብዝሒ ህዝቢ ሕግን ፍትሕን ኢሉ ይዛረብ። ካብኡ ኣነ እሱ እየ ተማሂረ። ደላይ ፍትሒ፣ ንሕና ደለይቲ ፍትሒ ኢና፣ ደንበ ፍትሒ፣ እዚ ቃላት ካብኡ እየ ወሲደ። ሕጂ ኣነ ኸ ነዚ ወሲደ፣ ነዚ ቃላት ኮፒ ገይረ፣ ኮፒ ፔስት ማለት ከምኡ ኢለ ናብቲ ህዝቢ ቀሪበ፣ ነቲ ናተይ ፖለቲካዊ መርገጺ መጀመርታ ኣብ ፌስቡክ ብዙሕ ዝርግሖ ነይረ። ሽዑ ኸ ብዙሕ ሰብ ከታተለኒ ምስ ጀመረ፣ ብዙሓት መንእሰያት ብፍላይ ኢሎምኒ ኣብ ዩቲዩብ እቶ፣ ኣብ ዩቲዩብ ኮይንካ ብዩቲዩብ ስራሕ ኢሎምኒ። ሽዑ ኣብቲ መጀመርታ ብዙሕ ብዛዕባ ሃይማኖት፣ ብዛዕባ ሕግን ፍትሕን፣ ብዛዕባ ዴሞክራሲ ይዛረብ ነይረ። ሕጂ ምስቲ ግዜ እዚ ቃልሲ ኣብ ስደት ዘሎ ንፍትሒ ንባዕለይ ኸ እናረኣኽዎ፣ እቶም ካልኦት መጠቃልስተይ ማለት ውድባት ተኮይኖም ወይ ካልኦት ቻናላት ኣብዚ ደንበ ፍትሒ ዝሰርሑ ዘለዉ ንዖም እናከታተልክዎም ብሓንሳብ ምስኦም ኣነ ጽዕር ነይረ ማለት ኣብ ሚድያ። ሕጂ ኣነ ኸ ንበይነይ፣ ኩሉ ሻዕ ንበይነይ እየ ውልቃዊ ሰብ ኮይነ ናተይ ውልቃዊ ፖዚሽን ሒዘ ይዛረብ ዘለኹ። ሕጂ ኣብቲ ደላይ ፍትሒ እንታይ ሽሙ ተኮይንካ፣ ደላይ ፍትሒ ኮሚኒቲ ኤርትራውያን ብዙሕ ሰብ እዩ ንዓኻ ስዕበካ ማለት። እንታይ ኩላትና ሓደ ዕላማ ኣለና፣ ፍትሒ ንኤርትራ ማለት። ሕጂ ግን ምስቲ ግዜ ኣነ ናተይ መጽናዕቲ እናገበርኩ ብዙሕ ነገራት ክርዳኣኒ ጀሚሩ። ሕጂ ሎማዓንቲ ከም ኣብርሃም ከሰተ መሓሪ ከምቲ ዘጀመርክዎ ከምኡ ዓይነት ሰን ሓሳብ የብለይን። እቲ ናተይ ሰን ሓሳብ እናተቀየረ እዩ ከይዱ። ሕጂ ሎማዓንቲ ኣነ እንታይ የብሎ ደልየ ዘለኹ ነቲ ህዝቢ ማለት፣ ብፍላይ ንህዝቢ ኤርትራ፣ ከምኡ ሃማን ንህዝቢ ትግራይ፣ መልኣኽቲ ሃማን ንህዝቢ ትግራይ ይግድሾም እዩ ማለት። ሕጂ ኣብዚ እዋን ህዝቢ ትግራይ ኣብ ውግእ ኣሎ። እቲ ደላይ ፍትሒ ብዙሕ ዓመታት ብዛዕባ ባይታ ኣብ ትግራይ ይዛረብ ነይሩ። ንሕና ኣብ ትግራይ ኮይንና ክሰርሕ ኢና፣ ኣብ ትግራይ ኮይንና ንፍትሒ ክቃለስ ኢና፣ ገለ ከምዚ ዓይነት ስነ ሓሳብ ብዙሕ ነይሩ። ሕጂ ሎማዓንቲ 5 ወርሒ ንላዕሊ ሓሊፍና ኣለና። እቶም ተጋሩ ኣብ ውግእ ኣለዉ፣ ነቲ ናቶም ዕላማ ቃለሱ ኣለዉ። እቶም ደለይቲ ፍትሒ ከዓ፣ ሸነኽ ደለይቲ ፍትሒ ናይ ኤርትራውያን ኣብ ስደት ኮይኑ ስቲል ከም ቀደሙ ይጉስጉስ እዩ ዘሎ። ኣብ ባይታ ኣለዉ ሓደ ክልተ ሰለስተ ኣርባዕተ ምናልባት ካብ ደለይቲ ፍትሒ ኤርትራ ናብ ባይታ ወሪዶም ቃለሱ ዘለዉ። ግን ብዓብዩ ተሪእናዮ ሓደ ሙሉእ ውድብ ወይ ምንቅስቃስ ኣብ ባይታ ምስቶም ተጋሩ ይቃለስ የለን። እዚ ኩላትና ይፈልጦ ነገር እዩ። ሕጂ ኣነ ከምኡ ዓይነት ታሽሙ ጽቢት ነይሩኒ፣ ተስፋታት ማለት። ኣብቲ ግዜ ኣነ ብጣዕሚ ደላይ ፍትሒ ስነ ሓሳብ ሃለወኒ። በቃ ኣብዚ ናይ ትግራይ ጉዳይ ግድን ሓደ ክልተ ውድብ ወሪዶም ክቃለሱ እዮም፣ ሓደ ክልተ ውድባት። ከምኡ ኣይኮነን። ሕጂ ኣነ ክሓርቅ ጀሚረ፣ ብኡ ሓሪቀ ዘይኸውን ነገራት ክዛረብ ጀሚረ። እቲ ናተይ ፖለቲካዊ መርገጺ ውስውስ ኣቢለ በቃ። ሽዑ ኸ ሃለውለው ክብል ንባዕለይ ኣነ ጀሚረ። ተረዲእኩም? ሽዑ እዚ ጉዳይ ናይ ረብሓ፣ ከመይ ጌርካ ገንዘብ ገብር ብማስ ሚድያ፣ እሱ ሃማን ሓቂ ሓይሽ ብውሽጠይ ንዓይ ፑሽ ገብረኒ ነይሩ፣ ብዛዕባ ሰባት ክዛረብ፣ ብዛዕባ ገለ ኩነታት ክዛረብ፣ ምእንቲ ወረ እናገበርኩ ገንዘብ ክገብር፣ ኣነ ንባዕለይ ማለት እዩ። ንካልኦት ምኩን ጥዕሶ ኣለኹ፣ ኩሉ ካልእ ሰብ ድላዩ ክገብር ክእል እዩ። ንዓይ ዘይግድሸንኒ ማለት ኣብ ቀጻሊ ብቅድሚ ግድሸኒ ነይሩ፣ ብዛዕባ ካልኦት ሃማን ዛረብ ነይረ። ኣነ ግን ካብኦም ይሓይሽ ኣይነበርኩ። ኣነ ንባዕለይ ሃማን ብዛዕባ ትግራይ ዛረብ ነይረ፣ ብዛዕባ ትግራይ መደባት ገብር ነይረ፣ ብዛዕባ ውልቀ ሰባት መደባት ገብር ነይረ። ፎር ኤግዛምፕል ብዛዕባ ኣዱብሊና ዛረብ ነይረ። እንታይ ብዙሕ ሰብ ንዓ ስለ ዝከታተላ ንዓ ተለጢፈ ኣብ ስእሊ ኣነ ክረብሕ ክእል እየ። ከምኡ ዓይነት ሰን ሓሳብ ሒዘ ካፒታሊስቲክ ሰን ሓሳብ ኣነ ሃማን ይጓዓዝ ነይረ። ነዚ ካብ ሕጂ ንዓኹም ክነግረኩም ዝደሊ ነቲ ኮሚኒቲ ንዓይ ዝሰምዓኒ ማለት ክገድፎ ክቋርጾ ደልየ ኣለኹ። በቃ ብውልቀ ሰባት፣ ብዛዕባ ውልቀ ሰባት ምዝራብ ዓቢ ገዲፍ ነገር ተኾይኑ ኢንተርናሽናል ፌመስ ዝኾነ ሰብ ኦኬ ክዛረበሉ ክእል እየ፣ ትምህርቲ ዘለዎ ነገር ገለ። ግን እዚኦም ኣብ ኤርትራ፣ ናይ ኤርትራ ሸነኽ ኤርትራ ደንበ ፍትሒ ዘለዉ ሰባት ብዛዕባኦም ክዛረብ ኣይደልን እየ ኣብ ቀጻሊ። ኣነ ንበዓለይ ሃማን ነታ ነብሰይ ደላይ ፍትሒ ከብላ ኣይደልን እየ ካብ ሕጂ። ደላይ ፍትሒ ማለት ንዓይ ሓደ ሰብ ንፍትሒ ዝቃለስ ኣብቲ ባይታ ኣብቲ ቦታ ኣብ ፍትሒ ዘየለ፣ ሕጂ ኣብቲ ናትና ጉዳይ ኣብ ኤርትራ ፍትሒ የለን። ስለዚ ደላይ ፍትሒ ተኾይነ ኣነ ኤርትራዊ ደላይ ፍትሒ ናብ ኤርትራ ከይደ ወይ ናብ ትግራይ ከይደ ወይ ናብ ሱዳን ከይደ እቲ ከባቢ ማለት ናይቲ ቦታ ኣብኡ ኮይነ ኣብኡ ተጠርኒፈ ንፍትሒ ቃለስ ክእል እየ። ሽዑ ደላይ ፍትሒ ነብሰይ ክቆጽራ ክእል እየ። እዚ ናተይ ርእይቶ እዩ፣ ናተይ ውልቃዊ ርእይቶ። ኣብ ስደት ግን ኮይነ ዓዲ ሕጊ እናነበርኩ ዓዲ ዴሞክራሲ ዓዲ ፍትሒ ፍትሒ ክደሊ ኣይክእልን እየ። ርዳእኩም ኣሎ። ስለዚ ኣነ እንተ ነብሰይ ደላይ ፍትሒ ከብላ ኣይክእልን እየ። እዚ ደላይ ፍትሒ ዝበሃል ሰነ ሓሳብ ንዓይ ሞይቱ እዩ። ኣብዚ ስደት ብፍላይ ኣብ ዲያስፖራ ደላይ ፍትሒ ዝበሃል ሰነ ሓሳብ ኣይሰርሕን እዩ፣ የለን እዩ ኸዓ የለን። እዚ ሰብ ኸዓ ከምኡ ኢሉ ዝዛረብ ዘሎ ደሓን ጽባሕ ንግሆ ንባዕሉ ሃማን ክርድኦ እዩ። ግን ኣነ ሕጂ ብሓይሊ ገይረ ንዑ ክርድኦ የድልየንን እዩ። ኣነ ንባዕለይ ከም ኣብርሃም ንዓይ ተረዲኡኒ፣ ኣነ ደላይ ፍትሒ ክኸውን ኣይክእልን እየ። ኣብዚ ኮይነ ኣነ ነቲ መንእሰይ ናይ ኤርትራ ከመይ ገይረ ክሕግዞ፣ ነታ ሃገረይ ከመይ ገይረ ለውጢ ከምጽኣላ፣ ዩስፉል ነገራት ክፈጥረላ ብናተይ ሚድያ ንዑ ኢለ ኣነ ሃብጂ ዝጽዕር። ኣብዚ ኮይነ እቲ ናተይ ፖለቲካዊ መርገጺ ካብቲ ደላይ ፍትሒ ካብ የማን ብጀርመን ሕጂ ሊንክስ በሃሉ እቲኦም ከምኡ ዓይነት ሰነ ሓሳብ ዘለዎም ከምቶም ናይ ሬቮሉሽነሪ ሰነ ሓሳብ ዘለዎም ሊንክስ ሌፍት የማን ሽዓ በቲ ሓደ ገጽ ራይት ሳይድ ከዓ እቲኦም ነቲ ሃገራውያን ማለት ናይ ጀርመን ሕጂ እቶም ናዚ ነይሮም፣ ከምኡ ዓድና ከዓ እቲኦም YPFDJ ወይ ህግደፍ እሶም ከዓ እቲኦም ራይት ሳይድ እዮም። ሌፍት ራይት ካብዚ ሌፍት ራይት ምሕሳብ ኣነ ክወፅእ ደልየ ኣለኹ። ብፍላይ ኣብ ስደት ዘይሰርሕን እዩ ኣብዚ እቶም ደገፍቲ ሃማን ነቲ ስርዓት ድግፎ ተኮይንካ ኣብ ስደት ኮንካን ኮፍ ኢልካ ኣብ ዓዲ ዴሞክራሲ እናነበርካ ንሓደ ዲክታቶርሺፕ እዩ ዝድግፍ። እዚ ሃማን ኣይሰርሕን። ስለዚ ክልቲኡ ፓራዶክስ እዩ። ኣብዚ ኮይንካ ደላይ ፍትሒ ክኸውን ኣይክእልና፣ ኣብዚ ኮይንካ ከዓ ደጋፋይ ክኸውን ኣይክእልና። ኢን ሪል ላይፍ ማለት ኢን ኢሉዥን የስ፣ ብሚድያ የስ። ከምኡ ኢልካ ጉስጉስ ተኮይንካ ከዓ በቲ ኤክስትሪም ፖይንትስ ማለት ብዙሕ ሰብ ከታተለካ እዩ። እንታይ ብዙሕ ሰብ ጽልኢ ወረ ከምዚ ይፈቱ እዩ። በቃ ከምኡ ኢና፣ ከምኡ እቲ ናትና ተፈጠሮ ናይ ወዲ ሰብ። ኣነ ግን ካብዚ ክወፅእ ደልየ ኣለኹ። በቃ ጠቕላላ ክወፅእ ደልየ ኣለኹ ካብ ሰነ ሓሳብ፣ ከምኡ ከዓ ካብዚ ስራሕ። ኣነ ደላይ ፍትሒ ኣይኮንኩን። ፍትሒ ንኤርትራ ደልየላ እየ፣ ግን ኣብዚ ኮይነ ደላይ ፍትሒ ኢለ ክሰርሕ ኣይክእልን እየ። ናብ ኤርትራ ክወርድ ኣለኒ። ስለዚ ኣብዚ ኮይነ ካብቲ ሌፍት ራይት ምሕሳብ ካብኡ ሃማን ካብቲ ፖዚሽን ወፅየ ናብቲ ማእኸል ክኣቱ ደልየ ኣለኹ። ኣብቲ ማእኸላዊ መገዲ ነቲ መንእሰይ ኤርትራ ብሓደ ምንቅስቃስ ፈጥሮ ደልየ ዘለኹ ኣብ ሓፂር ግዜ ማለት ቀስ ብቀስ ግን ከይተሃወኽኩ ሓለፈ ግዜታት ሃማን ብዙሕ ግዜ ትንክፎ ነይረ። ሓደ ምንቅስቃስ ፈጢረ ብቁኑዕ ብኣገባብ ማለት ምስ ብዙሓት መንእሰያት እናሰራሕኩ ኣብዚ ቻነል እናምፀኽዎም በቃ ኣብ ቀጻሊ ከመይ ገይረ ነቲ መንእሰይ ናይ ኤርትራ ናብ ሓደ ኣምፅየ ነታ ሃገር ኤርትራ ለውጢ ከምጻላ ክእል። በቃ ንዑ ለውጢ ከምጻላ ከዓ ኣብ ማእኸል ደው ክብል ዘለና ኣብቲ ማእኸል። ሕጂ እቲኦም ራይት ዘለዉ ሰባት እቲኦም ብሉ ኣንሕና ደገፍቲ ኢና፣ ከምኡ እቲኦም ሌፍት ዘለዉ ደለይቲ ፍትሒ ካብቲ ሌፍት ሳይድ እቶም ደለይቲ ፍትሒ ናብቲ ራይት ሳይድ ኣይከዱን እዮም። ሓደ ደላይ ፍትሒ ጽባሕ ንግሆ ደጋፋይ ክኸውን ኣይክእልን እዩ። ኢምፖሲብል። ቱ ፋር ኣወይ፣ እቲ ቦታ ርሒቁ እዩ ክልቲኦም። እቲ ደጋፋይ ከዓ ጽባሕ ንግሆ ደላይ ፍትሒ ክኸውን ኣይክእልን እዩ። ግን ክልቲኦም ናብ ማእኸል ክቀርቡ ክእል እዮም። እዚ ክገብሮ ክእል እዮም። ናብቲ ማእኸል ክልቲኦም ክመፁ ክእል እዮም። ማእኸል እንታይ ማለት? ነታ ሃገር ኤርትራ ኣሚንካላ፣ ኤርትራ እታ ሃገር ብሬፈረንዱም ብምርጫ ናይ ህዝቢ ሃገር ኮይና 99.8% ነታ ሃገር ሕራይ ኢሎማ። ስለዚ ሎሚ ዓንቲ ናብ ስደት መፂኻ ተልካ ዓባይ ትግራይ ክፈጥር ኢና ወይ ዓንድነት ወይ ከምዚ ዓይነት ስነ ሓሳብ ኣይሰርሕን እዩ። ስምታይ እቲ ህዝቢ ንባዕሉ ሃገር ኤርትራ ይደሊ፣ ከምኡ እዩ መሪፁ። ከምኡ እቲ ትግራዋይ፣ እቲ ብዙሕ ትግራዋይ ከዓ ነታ ትግራይ ይደልያ፣ ምስ ኤርትራ ሃገር ክፈጥር ኣይደልን እዩ። እዚ ኣብ ውሽጢ ዘሎ ፍቕሪ፣ ሕውነት፣ ዝምድና ኣብ መንጎ ህዝብን ትግራይን፣ ህዝቢ ትግርኛ ብፍላይ ናይ ኤርትራ፣ እዚ ርዱእ ነገር እዩ። ኩሉ ዓለም ዝፈልጦ ነገር እዩ። ከም ሕጂ ኦስትርያ፣ ጀርመን ቀደም ብሓንሳብ ነይሮም። ዓብይ ገርማንያ ዝበሃል ሃገር፣ ኪንግደም፣ ሎማዓንቲ ክልተ ሃገር ተፈጢረን፣ ግን ክልቲኦም ዕሩኽቲ እዮም፣ ኣሕዋት እዮም፣ መዋስብቲ እዮም። ከምኡ ኢሎም ቅጽሉ እዮም። ግን እቲ ሃገሮም ኣሚኖም፣ ነታ ሃገሮም ኣሚኖም ክልቲኦም ናብ ቅድሚት ይስጉሙ ኣለዉ። ከምኣ ኤርትራ ተወሊዳ እያ። ቆልዓ ተተወሊዱ ናብ ከብዲ ኣደ ይመለስኒ። ከምኣ ኤርትራ ተወሊዳ እያ፣ ከምኣ ኢላ ክቅጽል እያ። እዚ ንዓይ ርዱእ ነገር እዩ። ሎጂክ ስለዚ ዝኾነ፣ ኣነ ብዛዕባ ኣጋዝያን ስነ ሓሳብ፣ ዓባይ ትግራይ ከምዚ ዓይነት ስነ ሓሳብ ግዜ ከጥፍእ ኣይደልን እየ። ተጋሩ ኣሕዋተይ እዮም፣ ንዓይ ማለት ንኣብርሃም ኣሕዋተይ እዮም። ምስ ትግራዋይ ኣነ ብቋንቋ ርክብ ኣለኒ፣ ብባህሊ፣ ብኩሉ ምስኡ ብዙሕ ክሰርሕ ክእል እየ። ኢኮኖሚክሊ ብዙሕ ነገራት። ተጋሩ ናቶም ዕላማ ኢሎም ቃልሱ ኣለዉ። ኣነ ኢደይ ኣብኡ ክእቱ ኣይደልን እየ። ብዛዕባ ተጋሩ ኣነ ፖለቲካዊ ነገራት ብዛዕባኦም ክዛረብ ኣይደልን እየ። እሶም ንባዕሎም ተባዓት ፖለቲካን ኣለዎም፣ ተባዓት ሰባት ኣብ ሚድያ ዝሰርሑ ኣለዎም፣ ናቶም ሚድያ ኣለዎም፣ ናቶም ኩሉ ኣለዎም። እዞም ሰባት ምሁራት ኣለዎም። ስለዚ ኣነ ናብቲ ናቶም ጉዳይ ኢደይ ክእቱ ኣይደልን እየ። ንረብሓ ተኾይኑ ወይ ንገለ ተኾይኑ ንዖም ክምህሮም ገለ ከምዚ የድልየንን እዩ። ኣሕዋተይ እዮም ኣብዚ ኩሉ ሻዕ ተዓዲሞም ኣብዚ ናተይ ቻናል ሃማን ተጋሩ መጺኦም ካታተሉ ክእሉ እዮም፣ ርእይቶ ክህቡ ክእሉ እዮም። ኣሕዋት ኢና፣ ግን ሃሃገርና ኣለና። ሎማዓንቲ ኣነ ነታ ሃገር ኤርትራ ከመይ ገይረ ክሕግዛ ከም ኤርትራዊ ዓዲ ኣቦይ መሬተይ ኩሉ ኣብኡ ስለ ዝኾነ ንዑ ኢለ ዝጽዕር ደልየ ዘለኹ። እዚ ናተይ ደሲሽን እዩ፣ ናተይ ዕላማ እዩ እዚ ማለት። ነዚ ክገብሮ ደላይ ፍትሒ ክኸውን ኣይደልን እየ፣ ደጋፋይ ክኸውን ኣይደልን እየ። ኣብ ማእኸል ደው ኢለ ማእኸላዊ መገዲ ኣሚነ ሃገር ኤርትራ ኣሚነ ነቲ ለውጢ ንሃገር ኤርትራ ክትጽዕር እየ ደሊ። ነዚ ከብጽሖ ከኣ ምስቲ መንእሰይ ናይ ሙሉእ ኤርትራ ብሓበራ ክሰርሕ ክእል ኣለኒ። ኣውራጃዊ ስነ ሓሳብ ክስበር ኣለዎ። የድልየናኒ። በበይንና ኮይና ወላ ሓንቲ ከፍሪ የክእልና። ርኢና ኢና 30 ዓመት ብኣውራጃ ተጠርነፉ ብዙሓት ኣለዉ። ዘገበርዎ ነገር የለን፣ ውጽኢት የለን። እዚ ስራሕ ውጽኢት የብሉን። ጥራሕ ነቲ ሰብ ኣብቲ ኣውራጃ ተኣኪቡ ዘሎ ንዑ ረብሓታት ኣለዎ። ብሓንሳብ ብሓበራ ሰብ ሼር ተገይሩ፣ ብሓበራ ተጎስጒሱ ነዚ ኣብኡ ዘሎ ሰብ ብዙሕ ለውጢ ከምጽእ ክእል ኢኻ። ግን ነታ ምልእቲ ኤርትራ ለውጢ የምጽኣላን ኢኻ። ስለዚ ኣነ ንኤርትራ ብምልእታ ስለ ክሕግዛ ዝደሊ፣ ኩሉ ኤርትራዊ ሓወይ ስለ ዝኾነ፣ ከምኡ ዓይነት ስነ ሓሳብ ክርስዖ ኣለኒ። ኣነ ሃማን ናይ ኣውራጃ ሕማም ነይሩኒ ኣብቲ መጀመርታ ግዜ። ግን ከምቲ በልኩኹም ኣነ ፖለቲካ ስለ ዘይተማሃርኩ፣ ኣብ ሚድያ ከዓ ብዛዕባ ሚድያ ሃማን ወላ ሓንቲ ተማሃርኩን። ስኢለ ናብዚ ኣትየ ኣጋጣሚ። ስለዚ ይጋገ ኣነ ሃማን፣ ግን ይመሃረ ይሓትት እናመዕበልኩ እየ ከይድ። ሕጂ እዚ ናተይ ኒው መንፈስ ማለት ኣውራጃዊ ስነ ሓሳብ ክስበር ኣለዎ ንዓይ ብናተይ ርእይቶ። እዚ መንእሰይ ኩሉ ኤርትራዊ ኣብ ስደት ዘሎ ክርስትያን፣ ኣስላም፣ ካብዘን ትሽዓተ ብሄር ኣብ ኤርትራ መሬት ዘለወን ብሓንሳብ ብሓባራ ክሰርሕ ክእል ኣለዎ ነቲ ናቱ ሃገሩ። እዚ ስነ ሓሳብ ደላይ ፍትሒ ዶ ህግደፍ ዶ ክመውት ኣለዎ ኣብዚ ስደት ኣይሰርሕኒ። ንሕና ኣብ ዓዲ ሕጊ ዓዲ ፍትሒ ኣለና፣ ዴሞክራሲ ዘለዎ ሃገራት ኢና ዘለና። ስለዚ ኣብዚ ምስቲ ሃገር ከይድ ዘለካ ደላይ ፍትሒ ደጋፋይ ኣብ ኤርትራ ይሰርሕ። ደላይ ፍትሒ ተደሊኻ ክኸውን ናብ ኤርትራ ከይድካ ኣብኡ ደላይ ፍትሒ ክኸውን ክላ። ደጋፋይ ክኸውን ተደሊኻ ናብ ኤርትራ ከይድካ ንሃገርካ ትድግፍ ማለት ነቲ መንግስቲ ኣብኡ ዘሎ ነቲ ስርዓት። ስለዚ እዞም ከምኡ ዓይነት ስነ ሓሳብ ዘለዎም ሰባት ናብቲ ማእኸል ኣነ ከምጾም ደልየ ዘለኹ። ኣነ ሕጂ ብሓደ ሸነኽ ኮይነ ካብ ሕጂ ክጉስጉስ ኣመን ኣይደልን እየ። ተረዲእኩም? ስለዚ እቲ መንእሰይ ናይ ኤርትራ ኣነ ዕድሞ ኣለኹ። ምሳይ ብሓንሳብ ነቲ ማእኸላዊ መገዲ ኣሚኑ፣ ነቲ ሃገር ኤርትራ ኣሚኑ፣ ንኤርትራ ኢሉ ክጽዕር፣ ምስ ክቡራት ጎረቤቱ ከዓ ተጋሩ ብሰላምን ፍቕርን ኩሉ ሻዕ ክቅጽል። ጽልኢ ናብ ትግራይ የድልየናኒ። ተጋሩ ኣሕዋትና እዮም። ብዙሓት ኣለዉ ተወሊዶም እዮም ምስ ተጋሩ። ኣብ ኤርትራ ፖለቲካ ሃማን ኣለዉ ብዙሓት ናይ ትግራይ ደም ዘለዎም። ከምኡ ሃማን ኣብ ናይ ትግራይ መሪሕነት ኣለዉ ብዙሓት ናይ ኤርትራ ደም ዘለዎም። ከምኡ ኣለዉ ኣብ ሰራዊት ናይ ኤርትራ ዘለዉ ብዙሓት ናይ ትግራይ ደም ዘለዎም። ከምኡ ኣብ ሰራዊት ናይ ትግራይ ኣለዉ ብዙሓት ናይ ኤርትራ ደም ዘለዎም። እዚ ርዱእ ነገር እዩ። ብሓንቲ ሓንሳብ ነርና ነዊሕ ግዜ መዋሰብትና። ከምኡ ሃማን ኣምሓራ ደም ኣሎ ኣብ ኤርትራ። ከምኡ ናይ ኤርትራ ደም ኣሎ ኣብ ናይ ኣምሓራ ዓዲ። እዚ ርዱእ ነገር እዩ። ስለዚ እቲ ህዝብታት ኩሉ ሻዕ ኣብ ፍቕሪ ክነብር ዘለዎ፣ እቲ ህዝቢ ይፋቐር እዩ ዘለዎ። እቲ መንግስትታት ንናቶም ጥቕሚ ኢሎም እዮም ባእሲ ዝገብሩ። ህግደፍን ወያነን ቀደም ብሓንሳብ ብሓባራ እዮም ደርጊ ሰጒጎሞ፣ ኢድን ጓንትን ኮይኖም። ሎማዓንቲ ከዓ ኣብ ሳልሳይ ወራር ተጀሚሩ ጽልኢ ኣብ መንጎኦም ተፈጢሩ። እዚ ግን ናቶም ውልቃዊ ረብሓታት ዘለዎ ጉዳይ እዩ። ንሕና ህዝቢ ብኡ ኩዕሾ ይብልና። ግን ንሕና ኤርትራውያን መንእሰያት ካብ ዝኾነ ክፋል ናይ ኤርትራ ብፍላይ ኣብ ደቡብ ዘለና ጎረቤት ኢና ምስ ተጋሩ። ግን ንሕና ናትና ጉዳይና ክገብር ክእል ኣለና። እቶም ተጋሩ ነብሶም ክኢሎም ቃልሱ ኣለዉ። ንዓና ይዓድሙናን ንዑ ሓግዙና ገለ ይበሉ። ንሕና ኢና ምስኦም ክቃለስ ደሊና ነርና ቀደም፣ ካብ ቀደም ኣትሒዝና። ሕጂ ግን እቲ ውግእ ምስ ተጀመረ ምስኦም የለና። ኣብ ባይታ ተፈጠረ ነገር የለን። ስለዚ ነብስና ክዕሽዋ ይብልናን። ካብ 5 ወርሒ ንላዕሊ በጺሕና ኣለና ኣብዚ ውግእ። ቀጻሊ ቀጻሊ እቲ ከበሳ ብዛዕባ ትግራይ ዛረብ ተኾይኑ ኣብዚ ኮይኑ ኣብ ስደት ኮፍ ኢሉ ጽቡቕ ኣይኮነን። እዚ ናተይ ርእይቶ እዩ። ስለዚ ኣነ ንባዕለይ ይቋርጾ እየ እዚ ኮምፕሊትሊ። ከምኡ ከማን ብዛዕባ ውልቂ ሰባት ምዝራብ ክገድፎ እየ። ከመይ ገይረ ኣነ ነቲ ናተይ ሕብረተሰብ ዩስፉል መደባት ክህቦ፣ ሴንስፉል ነገራት ክህቦ፣ እሱ እቲ ናተይ ቀንዲ ዕላማ ኣብቲ ቀጻሊ ማለት፣ ነዚ ናብ ጽቡቕ ተግባር ከብጽሖ ናይ ኩሉ መንእሰይ ሓገዝ ከድልየኒ እዩ። ኣለዉ ምስ መንእሰያት ርክብ ገይረ ዘለኹ፣ ኣብ ቀጻሊ ክረኽቦም ደልየ ዘለኹ፣ ምስኦም መደባት ክሰርሕ። ስለዚ ኣነ ኣብ ቁም ነገር ክሰግር ደልየ ኣለኹ። ኣብ ፖለቲካዊ ነገራት ኣነ ፖለቲካ ይፈቱ እየ። ኩሉ ሻዕ ፖለቲካን ስራሕ ኣማን ክሰርሕ ደሊ እየ። ኣብኡ ኣማን ብዙሕ ክመሃር ደሊ እየ። ግን ኣብዚ ኮይነ እዚ ደላይ ፍትሒ ዝበሃል ሰን ሓሳብ ካብቲ ርእሰይ ከውፅኦ ደልየ ኣለኹ። እዚ ንባዕሉ ሕማም እዩ። ንዓይ ብዙሕ ይርብሸኒ ነይሩ። እንታይ ኣብዚ ኮይነ ኣነ ኣብቲ ባይታ ወላ ሓንቲ ገብር የለኹን። ብኣፈይ ጥራሕ ኣብ ሚድያ ወፅየ ንኢሳያስ ፀርፎ፣ ንህግደፍ ፀርፎም፣ ንሻዕብያ ፀርፍ። እዚ ንዓይ ጥዕሚ ይብሉን፣ ነቲ ናተይ ሕብረተሰብ ጥቕሚ ይብሉን። እዚ መንእሰይ ናይ ኤርትራ ተሰዲዱ መፂኡ ክንደይ ሽግር ሕሊፉ፣ ክንደይ ሳይን መከራን ሪኡ፣ ብዙሕ ኣብ ባሕሪ ሞይቱ፣ ብዙሕ ኣብ ሊብያ ተጎዲኡ፣ ሕጂ ናብዚ መፂኡ ብዙሕ ኤነርጂ ኣጥፊኡ። ኣነ ኣብዚ ሕጂ ንዑ ብፅቡቅ ይቀርቦ ዘለኒ። ኣነ ኣብዚ ንዑ፣ እሱ ናብዚ መፂኡ ኣነ ንዑ ከብሎ የብለይን። ንዓ ንሕና ደላይ ፍትሒ ኢና፣ ክቃለስ ኢና ብብረት ገለ ከምዚ። እሱ ንባዕሉ ንሰላም ንምዕባለ ኢሉ እዩ ናብዚ መፂኡ፣ ንዴሞክራሲ ክረክብ፣ ፍትሒ ክረክብ። ሕጂ ኣብዚ ፍትሒ ርሂቡ እዩ ናብዚ መፂኡ። ፍትሒ ስለ ዘለዎ ከመይ ገይሩ እሱ ክምዕብል፣ ክሃፍትም፣ ክድልድል ብዛዕባኡ ኣነ ምስኡ ክዛረብ ዘለኒ። እዚኦም ግን ነዚ ደላይ ፍትሒ ሰነ ሓሳብ ተጠቂሞም ንረብሓታት ፅዕሩ ዘለዉ ኣብዚ ስደት ንዖም ደው ኣብልዎ እየ ክብሎም ክእል። ግን ኣምላኽ ይሓግዘኩም። ናትኩም ዕላማ ባዕልኩም ከብፅሕዎ ፈትኑ። ግን ኣይ ኖው ኣነ ፈልጥ እየ ድሕሪ ሓደ ክልተ ሰለስተ ኣርባዕተ ሓሙሽተ ወርሒ ናብ በዝሒ ሰብ ናብ በዝሒ መንእሰይ ካብዚ ውድባት ክወፅእ እዩ፣ ክርሕቅ እዩ። እንታይ ብዙሕ መንእሰይ ኦልረዲ ርእይዎ ኣሎ ኣብ ባይታ። ሕጂ ሓሙሽተ ወርሕን ገለይን ወላ ሓንቲ ተገበረን። ኣብ ሚድያ ግን ሙሉእ እቲ ፌስቡክ ኣዛሪቦማ እዮም። በቃ ደለይቲ ፍትሒ እቶም ይብሉ ንሕና ደለይቲ ፍትሒ ኢና። መዓልትን ለይትን በቃ ኣብኡ ብዘይ ፅጋብ ብዘይ ዓዕን ብዛዕባ ዘይኸውን ነገራት ዘይቀይርዎ ዘይክእሉ ነገራት ይዛረቡ ይዘተዩ። እቲ መንእሰይ ንባዕሉ ሃማን ርእሱ ኩሉ ብሬን ዋሽ ትኸውን ኣሎ። ስለዚ ኣነ እቲ መንእሰይ ከዓ ኩሉ ሻዕ መፅአ ውፃእ ውፃእ ከብሎ ይደልኒ፣ ኦፕሽን ክህቦ ኣለኒ፣ ካልእ ሓድሽ ምርጫ ክህቦ ኣለኒ። እሱ ከዓ እንታይ እዚ ምንቅስቃስ ክፈጥሮ ደልየ ዘለኹ መንእሰያት ኤርትራ፣ መንእሰይ ኤርትራ ሎጎ የስራሕ ኣሎ። ሓንቲ ግራፊክ ዲዛይነርን ሓቲተያ ኣለኹ፣ ሰርሓለይ ኣላ። ስለዚ ኩሉ ኣብ መገዲ ኣሎ። ቀስ ብቀስ ብዙሕ ኢንፎርሜሽን ክመፅኣኩም እዩ። ኣነ እሱ ክብለኩም እየ መፅአ ዘለኹ ክቡራት ኣሕዋተይ። ነቲ ኣነ ጌጋታት ዝገበርኩ ኣነ ከም ኣብርሃም ከሰተ መሓሪ ይቅሬታ። ነዚ ኣውረጃውነት ሰን ሓሳብ፣ ነዚ ናይ ኣጋዝያን ሰን ሓሳብ ክሰብሮ ኢና። ትርጉም የብሉን። ኤርትራ ከም ሃገር ክቅፅል እያ። እቲ ሕብረተሰብ ናይ ኤርትራ ንኤርትራ ኢሉ ክፅዕር ኣለዎ። እቲ ሕብረተሰብ ናይ ትግራይ ኦልረዲ ንትግራይ ኢሉ ዝፅዕር ኣሎ። ንሕና ኤርትራውያን ነቶም ተጋሩ ክምህሮም የድልየናኒ፣ ናትና ኢድና ኣብኡ ክእትዎ የድልየናኒ። እሶም ንባዕሎም ናቶም ምሁራት ኣለዎም። ብዙሕ ብርቱዕ ሰን ሓሳብ ዘለዎ ህዝቢ ኣሎ ኣብ ትግራይ፣ ኣብ ቃልሲ ዝኣምን፣ ኣብ ባይታ ዝኣምን። ስለዚ ንሕና ኣብ ስደት ኮፍ ኢልና ዘለና ሰባት ነቶም ተጋሩ ሞራል ክቦም ክእልና ከም ሰብኣውነት። ግን እሱ ሃማን ዓዕን ኣለዎ። ብሚድያ ብዛዕባ ትግራይ ብዙሕ ወረ ገብር ተኮይንካ ግድን ኢኮኖሚክሊ ተሓሲብካዮ ብዙሕ ረብሓ ኣለካ። ኣብዚ እዋን ብዙሕ ሰብ ካታተለካ እዩ። ኩሉ ብምሉእ እቲ ትግርኛ ተዛራባይ ክርእየካ እዩ፣ እቲ ኤርትራዊ፣ እቲ ትግራዋይ ብዙሕ ገንዘብ ክገብር ክእልካ። ግን ኩሉ ሻዕ ገንዘብ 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 ክኸውን የብሉን እቲ ዕላማ። ቅኑዕ ኣገባብ ዘለዎ ስራሕ ይሓይሽ። ኣነ ሃ ፐርፌክት ኣይኮንኩን፣ ብዙሕ ጌጋታት ኣሎ ናተይ። ግን ኣብ ቀጻሊ ናበርትዕኹ ናመሓየሽኩ ክከይድ ፍትን እየ። ስለዚ ህዝቢ ትግራይ እዚ ክርዳእካ ኣለዎ። ኣነ ንህዝቢ ትግራይ ይፈትዎ እየ ከም ሓወይ፣ ግን ኣብቲ ናትኩም ጉዳይኩም ኢደይ ክእቶ ኣይደልን እየ። ንባዕልኹም ንፉዓት ኢኹም፣ ባዕልኹም ነዚ ስራሕ ክትቅጽሉ ኣለኹም። እቲኦም ደለይቲ ፍትሒ ዝበሃሉ ሰባት ምስኦም በቃ ብሰላም ክቅጽል የደሊ። ኣነ ግን ኣብዚ ደላይ ፍትሒ ሰን ሓሳብ ክወጽእ እየ ደልየ ዘለኹ። ኣብ ማእኸል እየ ዘለኹ፣ ማእኸላዊ መገዲ ኣብ ማእኸል ደው ኢለ፣ ነቲኦም ኣብ ህግደፍ ዘለዉ ሃማን ብሰን ሓሳብ ኣብ ማእኸል መጺኦም ምሳይ ክቀርቡ ክእሉ እዮም። ከምኡ ኣቶም ደለይቲ ፍትሒ ኢና ኢሎም ዛረቡ ሰባት ከዓ ናብ ማእኸል መጺኦም ምሳይ ክዛረቡ ክእሉ እዮም ብዛዕባ ጉዳይ ሃገርና። ንክልቲኦም ኣነ እንታይ ይብሎም ደሊ፣ ደላይ ፍትሒ ተኮይንካ በዚ ሸነኽ ማለት ኣብ ስደት ኮይንካ ደላይ ፍትሒ ክኸውን ኣይክእልና። ከምቲ ኩሉ ሻዕ ብሎ ዘለኹ ፍርቂ ሰለፍ ደርሆ ናባልዓኻ ደላይ ፍትሒ ዝበሃል ነገር የለን። ኣብ ዓዲ ፍትሒ ኮፍ ናበልካ ደላይ ፍትሒ ዝበሃል ነገር የለን። እዚ ሓልሚ ካብ ርእሱም ክወፅእ ኣለዎ ክቡራት ኣሕዋተይ። ከምኡ ህግደፍ ደገፍቲ YPFDJ ኣብ ዓዲ ዲሞክራሲ እናነበርካ ንዲክታቶርሽፕ ምድጋፍ ኣይሰርሕን እዩ። እቲ እሱም ዛርቦ ዘለኹም ክልተ ሸነኽ ንሕና ትራንስሌት ተገርናዮ ነዚ ኣብዚ ሃገር ነብር ዘሎ ሰብ ነዚ ሕብረተሰብ ናይ ፃዓዱ ተሪእናዮ እሱ ብጣዕሚ ይግረም። ኣብ ዓዲ ፍትሒ እናነበርካ ከምዚ ኢልካ ክዛረብ ኣይክእልን። ስለዚ ክልቲኹም ገጻት ርእሲ ግበሩ፣ ናብ ማእኸል ምፁ። ምስቲ ግዜ ካብ ብዙሕ ሰብ ክመጽእ እዩ ብርግጽ። ስምታይ ብዙሕ ሰብ ርኢ ኣሎ። ክልቲኡ ገጻት ጽቡቕ ሰሪሐለን። እቶም ደለይቲ ፍትሒ ዝብሉ ሰባት ኣብዚ ኮፍ ኢሎም እዮም ጥራሕ ዛረቡ ዘለዉ። እቶም ደገፍቲ ኢና ይብሉ ዘለዉ ሰባት ከዓ ብዛዕባ ዝሞቱ ዘለዉ ሰባት ይስሕቁ። መስተ ሰትዩ ኣብ ትግራይ ሰብ መውት ኮይኑ ብጣዕሚ ሕማቅ ተግባራት ይፍጸም ዘሎ። ስለዚ ርግእ ንበል፣ ኩላትና ናብ ማእኸል ንምጻእ። መንእሰይ ኤርትራ ዝበሃል ምንቅስቃስ ኣብ መገዲ ኣሎ። I hope I will see you all there. ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። Peace. Thank you. مع السلامة. Au revoir. Ciao.